ሰላም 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 ሰላም፣ ከመይ ቀኒኹም? ከመይ ውዒልኩም? እንኳዕ ደሓን መጻኹም ናብ ሓበሻ ኤዱኬሽን ቻነል። ሕጂ ሎማዓንቲ ከዓ ከምቲ ልሙድ እዚ ካብ ሕቶኹም ዝተበገሰ እዩ። እንታይ እያ ተቐዳመይቲ? ስለምንታይ እየን ባንክታት ኣብ መጀመርታ ወለድ ዝለዓለ ይእክባ ወይ ወስዳ? እዚኣ እያ፣ ብዛዕባ እዚኣ ኢና ክንዛረብ። ምስኣ ተመሳሳሊ ከዓ እንታይ ኣለሃና? ዕዳጋ እንታይ ይመስል? ጸብጻብ፣ ከምቲ ኩሉ ሻዕ ዝበልክዎ ጸብጻብ ስለ ዘለና እቲ ዕዳጋና ናበይ የምርሕ ኣሎ ከዓ ክትህልወና እያ ማለት እዩ። ሶ እዚአን ክንከታተል ክሳብ መወዳእታ ክትርእይዋ ደስ ይብለኒ። ካብ ኣዲስ ናብ ሆላንድ ብእግሪ ምኻድ። ኦኬ፣ ክሳብ መወዳእታ ክትሰምዕዋ ደስ ይብለኒ። ኣብ መጨረሻ ናይ ካልኩሌሽን ቲፕ ኣለኒ። እቶም ብዝያዳ ተምሃሮ ናይ ፋይናንስ ድዩ ናይ ኣካውንቲንግ ገለገለ ድሕር ኮንኩም ኣብ መወዳእታ ናይ ቲፕ ኣለኒ፣ እቲ ካልኩሌሽን እንታይ ይመስል ማለት እዩ። ሶ ተምሃሮ ተኾንኩም እየ ዝብል ዘለኹ ወይ እውን መደብ ተሊኩም እምበር እቲ ካልኩሌሽን ንኻልእ ኣየድልን እዩ። ግን ነቶም ተምሃሮ ዝኾንኩም ናይ ፋይናንስ ስለምን ከመይ ዝሰርሕ እቲ ብሬክዳውን ናብኡ ኢና ክንመፅእ ማለት እዩ። ሶ ከምቲ ልሙድ ስክሪነይ ሸር ክገብረ፣ ብዙሕ ካልኩሌሽን እዩ ዘለና፣ ግን it's very easy፣ ብዝቐለለ መንገዲ ገይረ ከቕርቦ ክፍትን እየ። ግርም። Very much. Okay. መልሲ ንሕቶኹም። Okay. So ሸር ክህሉ ተስፋ ይገብር። መልሲ ንሕቶኹም፣ ያ፣ I am። ስለምንታይ ባንክታት ኣብ መጀመርታ ወለድ ዝለዓለ ይእክባ? እዚኣ ሕፅር ዝበለት መልሲ እያ። ስለምንታይ እየን ባንክታት ሲ እንድሕር ልቓሕ ሓቲትካየን ወይ ከዓ ሎን እንድሕር ወሲድካ ካብኣተን ኣብ መጀመርያ እቲ ዝለዓለ ገንዘብ፣ እቲ ዝለዓለ ኢንተረስት ትኸፍል? ብቕልል ዝበለ እቲ ገንዘብ ፕሪንሲፓል፣ እቲ ፕሪንሲፓል as P and then I as interest ክንፈልዮ ኢና። ሶ መጀመርያ ክትወስዶ ከለካ ለሰይ እንድሕር 500,000 ሎን ወሲድካ ዝለዓለ ገንዘብ እዩ። ሕጂ በዚ እቲ ዝለዓለ ኢንተረስት ይወስዳ ብምኽንያት እቲ ፕሪንሲፓል፣ እቲ ንስኻ ሎን ዝወሰድካዮ ዓቐን ካብ ባንኪ ብኸምኡ መጠን ዝለዓለ ገንዘብ ኣብዚ ኢንተረስት ኣለወን። ንኣብነት እንድሕር ብ5% ኮይና ናይዚኣ ኣብ መጀመርያ 500 ዝረብሑ ብ5% እንድሕር ኣምፂኻ እታ ኢንተረስት ዝለዓለ ትመፅያ። ደን ካብ ወርሒ ናብ ወርሒ እንዳኸድካ ምስ ከድካ ካብዚኣ ከተጉደላ ኢኻ፣ ካብዛ ፕሪንሲፓል፣ ካብታ ቀንዲ ኣማውንትኻ ካብኣ ምስ ኣጉደልካ ኣለኻ እንታይ ክትኮን እያ? እታ ኢንተረስት እኮ ኣይትቕየርን እያ ን30 ዓመት ድያ ንገለ። ብኣ ምስ ኣርባሕካያ ኢኻ ኣብዚኣ ምስ ጎደለት ከዓ ክትቅንስ እያ። ሕጂ ደረጃ እዩ፣ ኣሰራርሓ እዩ። ብዕሉ ዝበለ ሓደ ሪስክ ማናጅመንት ናቱ እዩ። ብኸምኡ እዩ እቲ ካልኩሌሽን ዝቆመ ማለት እዩ። ሶ በቲ ካልኩሌሽን ንሱ እየን ገንዘበን ኣቐዲመን ዝጥረፋ። ካልኣይ ነገር፣ ካልኣይ እንታይ ክንብሎ ንኽእል ኢና? ለሰይ 10 ዓመት ንስኻ ሞር ኢንተረስት እንዳኸፈልካ ትኸይድ። ድሕሪ 10 ዓመት እዚ ባላንስ ናትካ ካብ 500 ናብ 400,600 ይመፅእ ንበሎ። እዚ ተሪፉካ ዘሎ ዘይተኸፍለ። ኣብዚ ከዓ እንታይ ኣለዎ ንሽዑ? እንድሕር 10 ዓመት ክፍል ፀኒሕካ ኢንተረስት ጥራይ ኣብዚ በፂሕካ እንድሕር ሽግር ኣጋጢሙካ ከዓ ስቲል እቲ ገንዘበን ውሑስ እዩ፣ ናብ ዝኸይድ የብሉን። ባንክራፕሲ ተሓሲስካ ንስኻ ክትከፍለ እንተዘይክእልካ ኣብዚ ግዜ እዚ ንሰን ነተን ገንዘበን ነቲ ገንዘብ ናቶም ክወስድዎ ነታ ኣሰት፣ ነታ ሂቦምኻ ዘለዉ ትካል፣ ነታ ሂቦምኻ ዘለዉ ገዛ ድያ፣ ናይ whatever ዝገዛእካያ ንዓኣ ወሲዶም ሸይጦም እተን ገንዘቦም ክረኽብሉ ዝኽእሉ ሜላ እዩ። ሕጂ እቲ ኣሰራርሓ ብኸምኡ እዩ ተፈጢሩ። ኣብዚ 10 ዓመት ግን እቲ ሞር ወይ ከዓ እቲ ዝለዓለ ኢንተረስት ኢኻ ትኸፍል። ሶ ቴክኒካሊ እቲ ታይም ቫልዩ ኦፍ ማኒ ዝበሃል ኣሎ ምስኡ ዝኸይድ። ሎሚ ዘላ ዕድጊ ወይ ከዓ ሎሚ ዘላ ገንዘብ ፅባሕ ትኾነን ፍልልይ ኣለዎ። እሱ በይኑ ኣርእስቲ እዩ ማለት እዩ። ሶ ሪስክ ማናጅመንት ዝበሃል ኣሎ። ሪስክ ማናጅመንት ከዓ ኣቐዲመን ነቲ ገንዘብ ኮሌክት ክገብራ ይደልያ። ነቲ መኽሰበ እየ ዝብለካ ዘለኹ፣ ነቲ ዝኸስብኦ ገንዘብ እየ ዝብል ዘለኹ ኣነ። ነቲ ናይ ባዕለን ገንዘብ ናብ ዝኸይድ የብሉን። እንድሕር ንስ ኦልሬዲ ጋራንተር ኢኻ፣ ኦልሬዲ ሊን ሆልደር ኢኻ። ኦልሬዲ እንታይ እዩ መስልኩም ጋራንተር ሊን ሆልደር ክብል ከለኹ፣ እታ ገዛ ብ500 ክህባኻ ከሎ ኣፕሪዛል ገይረን እየን ዝህባኻ። ዋጋኣ 500 ከም ተውፅእ ፈሊጠን እየን ዝህባኻ። ስለዚ ምስ ሃባኻ ንስኻ እንድሕር ክትከፍለን እንተዘይክኢልካ ነታ ገዛ ኦልሬዲ እንተወሲደንኣስ ክሸጣኣ ከም ዝኽእላ ክንድታ ዝሃባኻ ገንዘብ ይፈልጣ እየን። ሶ ኣብ ገንዘበን ሽግር የብለን፣ ክረኽብኦ ይኽእላ እየን። ምክንያቱ ቀዳመት ንሰንን ሊን ሆልደር፣ ወላ ብድሕረአን ሊን ሆልደር እንተገበርካ እታ ቀዳመይቲ እታ ዝሃበትካ ባንኪ ንሳ ካይወሰደት እቲ ካልእ ዝመፅእ የለን። እቲ ኢንተረስት ሃይ ዝገብርኦ መጀመርያ እቲ ቴክኒካል ካልኩሌሽን ከምኡ ስለ ዝኾነ እቲ ገንዘብ ናይቲ ሂበናኻ ዘለዋ ገንዘብ ሲ ገንዘብ ክረኽባ ኣለወን፣ ክኸስባ ኣለወን፣ ማኒ ይረኽባ ኣለወን ማለት እዩ። ሽዑ ተመሊሰን ነዚ ገንዘበን ክወስድኦ ሽግር ዝበሃል የብለን። ድሕሪ 10 ዓመት ንበላ እዛ ገዛ እዚኣ ሕጂ ኣፕሪዝ እንድሕር ገይረና ብክኢላታት መፂኡ ሲ ዋጋኣ ክሳብ 500,000 እያ እንተኢለን ድሕሪ 10 ዓመት እዛ ገዛ እዚኣ እንታይ ክትከውን እያ? ናብ 700,000 ክትከውን። ሶ ሽግር የብለን ድሕሪ 10 ዓመት ነዚ ተሪፉ ዘሎ ገንዘበን ክጥርፋ። እታ ገዛ ዋላ 700 ክሸጣ ይኽእላ እየን፣ ዋላ 406 ክሸጣ ይኽእላ እየን። ኣብዚ ሽግር የብለንን። ምክንያቱ ጥራይ ነቲ ገንዘበን ኮሌክት ክገብራ ይኽእላ እየን። ኣብ ኦክሽን እየን ዘውርድኦ። እዚ ኣብ ኦክሽን የውርድኦ። ኣብ ኦክሽን ምስ ኣውረድኦ ነዛ ገንዘበን ጥራይ እየን ክጥርፋ ዝግደዳ ንሰን። ሶ 406,000 ይወስዳ። እንድሕር 700 ኦክሽን በፂሓ እታ ገዛ እቲ ሚእትን ገለን ወይ ከዓ እቲ 200,000 ናባኻ ይመፅእ። ሶ ቴክኒካሊ ገንዘበን ቀዳምነት ዝወስድኦ በዚ ምክንያት እዩ። ሓደ እቲ ካልኩሌሽን፣ ካልኣይ ነገር ከዓ እቲ ጀስት ኣሰራርሐአን እዩ። ቀዲመን ነቲ መክሰብ እየን ክጥርፋ ደልያ። ድሕሪ ንስኻ እንድሕር ባንክራፕሲ ኮንካ እቲ መክሰብ ኣይረኽባንን። እቲ ዝህባኻ ገንዘብ ሕጂ እቲ ናይቲ ናተን ታይም ቫልዩ ናይቲ ገንዘበን ወርዝ እዩ ማለት እዩ። ሶ እዚኣ ሕቶኹም እያ። ሶ ወርሓዊ ክፍሊት ናይ ሞርጌጅ ንኣብነት ክንወስድ ማለት እዩ። እዚኣ እታ ፎርሙላ ናይ ሓደ ካልኩሌሽን እያ። ሕጂ ንግዚኡ እዛ ፎርሙላ እዚኣ ክሰግራ እየ ናብቲ፣ እዚኣ ኣሰራርሓ እያ። ዳትስ ዋይ እቶም ተምሃሮ እንተሊኹም ናይ ፋይናንስ እዚኣ ክሰርሓ እየ፣ መወዳእታ ክገብረልኩም እየ ነቲ ካልእ ዓቕሉ ከየፅቦ ማለት እዩ። ሶ እዚኣ እንታይ እያ፣ ከመይ እያ፣ ገለመለ እዚ ኩሉ ክሰርሓ እየ። ንኩሉ ግን ኣገዳሲ ይኮነን ኣብዚ ክምህሮ፣ በይና ግን ብድሕሪት ከምፃ እየ። ሶ ናብ ኣብነት እየ ክመፅእ ሕጂ። እንታይ ኢና ክንገብር ዘለና? ኣብ መወዳእታ ግን እታ ናይ ማርኬቲንግ ክትዕዘብዋ ደስ ይብለኒ። So let's say this calculation፣ እዛ ገዛ ብ500,000 ገዚእናያ ንበል። ዳውን ፔይመንት ዳትስ ኦኬ፣ ዜሮ ኢለ ዘለኹ እምበር ክትገብረሉ ትኽእል ኢኻ፣ ፀገም ኣይኮነን። ን30 ዓመት እያ። ኢንተረስታ ወይ ከዓ ወለዳ ን5%፣ ብ5%። እዚ ኩሉ ኣይወሰክዎን። ፕሮፐርቲ ታክስ፣ ሆም ኢንሹራንስ፣ PMI ገለመለ እዚ ኩሉ ዜሮ ዜሮ ገይረ ኣለኹ። እዚ ናይ በይኑ ባዕሉ ክመፅእ እዩ። ስለዚ ንስኻ ስለምንታይ እየን ሃይ ዝወስዳ ኣብዚኣ ንዝብል ሕቶ ብካልኩሌሽን ንኽሪኦ። ብ500 ቅርሺ ራእይዎ፣ ብ500 ቅርሺ ን30 ዓመት ብ5% ወለድ ኢኻ ነዛ ገዛ ትወስዳ ዘለኻ። ሶ እንድሕር ካልኩሌት ጌርናያ ናይዚኣ ገንዘብ እዚኣ ወርሓዊ ክፍሊትካ 2,684.11 እዩ። ጅብዚኣ ክትሕዝዋ ደልያ 2,684.11 እዩ። ኦኬ፣ እንድሕር እዚኣ ኮይና እታ ገንዘብ ንኸፍላ ኣብ ወርሒ ብሬክዳውን ናብዛ ታሕቲ ንወስድ። ፕሊስ ኣሕዋት፣ እዚኣ calculator.net ትብል ብጣዕሚ ተጠቀሙላ። ንህለኩም እዚ ኩሉ ብዚ ዘሎ ሙሉእ እያ ካልኩሌት ትገብሮ ማለት እዩ። ብጣዕሚ ኢዚ እያ። እዚኣ ማንዝሊ ስኬጅዋል ጌርና ማንዝሊ ንቕየራ። እዚ ኣንዋል ስለ ዘሎ ወርሓዊ ንቕይራ። ኦኬ፣ ቀዳማይ ወርሒ ረኣዮ። ኢንተረስት ክንደይ ትኸፍል ኣለኻ? 2,083። እቲ ፕሪንሲፓል ነቲ ናትካ ዋጋ ዘጉድላልካ ግን 601 ቅርሺ ጥራይ። ሶ ካብዚ 500 ዝሃቡኻ ንሳቶም ሲ ክንደይ ጥራሕ ኢኻ ከተጉድል ንስኻ ኣብ ዝመፅእ ወርሒ? 601 ቅርሺ ጥራሕ ኢኻ ተጉድል ዘለኻ። እቲ 2,083 ግን እንታይ እዩ? ወለድ ናይዚ ኢኻ ትኸፍሎ ዘለኻ ብ5% ስለ ትኸይድ ዘለኻ ማለት እዩ። ሶ ኣብ ካልኣይቲ ወርሒ ረኣይዋ እንታይ ክትከውን እያ? እታ 601 ካብዛ 500,000 እንተጉዲልካላ ክንደይ ክትመፅእ እያ? 499.399። እዛ ገንዘብ እዚኣ ትመፅእ ማለት እዩ። እታ ባላንስካ ናታ። ሶ ናታ እንድሕር ሲምፕል ኣርቢሕካያ በቲ ካልኩሌሽን ኣብ ዘርኣኹም በዚ እንድሕር ኣርቢሕካያ ብ5% ሰመቕሎ ንክልተ ተኸይድካ ልክዕ ወለድካ ቁሩብ እንታይ ትኾን ኣላ? ናይ 2 ቅርሺ ፍልልይ ይመፅእ ኣሎ። ምክንያቱ እታ 601 ካብቲኣ ስለ ዘጉደልካላ እያ። ሕጂ ናብዚኣ ንእሽተይ ካልኩሌሽን ክመፅእ እየ። እንታይ ኢና ኢልናያ? 500,000 ነይራ ኢልናያ። ሶ ኣብ ቀዳመይቲ ወርሒ 601 ቅርሺ ግን ናብቲ ፕሪንሲፓል ካብዚ ከይዱ ኢልናያ። ኣብዚ ክንደይ መፂኡ ንበሎ? 499,000 ንበሎ ድሓን። ኦኬ፣ እዚ መፂኡ ንበሎ። ናይዚኣ ታይምስ ጎዲላ ኣላ። እታ ፕሪንሲፓል ብ601 ቅርሺ ስለ ትጎድል ዘላ እያ ናብታ ካልኣይቲ ፕሪንሲፓል ወይ ከዓ ናብታ ካልኣይቲ ንመፅእ ዘለና ማለት እዩ። ዝጎደሎ 601፣ ያ፣ 499 399 ብትክክል ከምፅእ ኣለኒ እቲ ናምበር 399 ማለት እዩ። ሽዑ ነዚኣ ኣብ ካልኣይቲ ወርሒ ክንከይድ ኮልና ነዚኣ ታይምስ ክንደይ ኢና ክንገብራ? በታ ኢንተረስት 0.05 ኢና ክንገብራ። ምንስ ሓሙሽተ ዝተመቕሎ ን100 ማለት እዩ፣ 5 ፐርሰንት ዝረብሖ ናይዚ ጌርና ኢና ሰከንድ ፕሪንሲፓልና ወይ ከዓ ሰከንድ ፔይመንትና ንረክብ። ዝረብሖ ከዓ ብ12። እንደገና ከዓ እታ ካልኣይቲ ከዓ ጎዲላ ኣላ፣ ጎዲላ ከዓ ኣላ ማለት እዩ። ሶ ኣብ ካልኣይ ወርሒ ከዓ ናበይ ጎዲላ ኣላ? ናብ 498,796 ጎዲላ ኣላ። ሶ እዚ ፕሪንሲፓል እዚ ነቲ ትሪኦ ኣለኹም እዚ ዘሎ ነቲ ናህና ዝሃቡና ኣክቹዋል ባላንስ ዘጉድሎ እዩ፣ ነቲ ኣክቹዋል ሎንና ዘጉድሎ እዩ። ዳትስ ዋይ እቲ ኢንተረስትና ልዕሊ ነይሩ፣ 2,083 ነይሩ። ኣብ ካልኣይ ወርሒ ወርሒ 10 2,081 2 ቅርሺ ቀኒሱ፣ ምክንያቱ እዚ ስለ ዘጉደልናሉ፣ 603 ካብ ስለ ዘጉደልናሉ እንደገና እንዳቀነሰ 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 ይኸድ። ስለዚ ቴክኒካሊ ሃይ ስለ ዝኾነ ትንወስዶ ገንዘብ መጀመርያ እቲ ሃይ ዝኾነ ገንዘብ እዩ ዘወራርዶ ወይ ከዓ ዘብዝሖ ዘሎ። ሶ ንኺድ 10 ዓመት ከምኡ ጌርና ንኽፈል። Very easy። ናብዚኣ ክንመፅእ ኢና። ድሕሩ ኣፕዴት ኣለኒ ናይ ማርኬቲንግ ኣሕዋት ካይትኸዱ ናይ ታሽሙ። 10 ዓመት ራዩ ስቲል 10 ዓመት ኢንተረስትና ሃይ ንኸፍል ኣለና። ወለድናስ ብዙሕ ኣሎ፣ 1,699። እንደን ናብቲ ናህና ገንዘብና ካብቲ 500 ዘጉድለልና ግን 985 ጥራሕ እዩ። This is the question ኣብዚ ሕጂ። ኣነ 10 ዓመት ከፊለ ወለደይ ክሳብ 1,699 ኣሎ። 10 ዓመት ከፊለ ሪፋይናንስ ክገብራ ነዛ ገዛ የዋፃኒ ዶ ኣየዋፃንን? ምክንያቱ that's why ብዙሕ እየን ዝወስዳ ዘለዋ። ሰምታይ ኢና 405,721 ሎነይ ተሪፉ ኣሎ። ድሕሪ 10 ዓመት ረኣይዎ፣ 405.721 ተሪፉ ኣሎ። ስቲል ከባቢ 100,000 ጥራሕ እየ ከፊለ ኣነ። ኣብ 10 ዓመት ሲ ከባቢ 100,000 ጥራሕ እየ ካብቲ ናተይ ኣክቹዋል ባላንስ ኣጉዲለ ዘለኹ ማለት እዩ። ኣብዚ ሰዓት እዚ ሪፋይናንስ ክትገብሮ ፅቡቕ ዶ ሕማቕ ዶ? ሕማቕ ኣሎ፣ ፅቡቕ ኣሎ። መጀመርያ ሪፋይናንስ ክልተ ነገር ኢና ኣለና። ሪፋይናንስ ክብል ከለኹ ሓደ ካሽ ኣውት እንድሕር ደሊኻ፣ ገንዘብ ከተውፅእ ተደሊኻ፣ ካልኣይ ከዓ እንድሕር ዝጎደለ ኢንተረስት ሬት ኣብቲ ሰዓት እዚ እንድሕር መፂኡ ከዓ that's why ክፍሊትካ ዝጎደለ ክኸውን ይኽእል ማለት እዩ። So ክመፅእ እየ ናብኣ። እታ ገንዘብና 405,721 ነይራ። 10 ዓመት ስለ ዝኸፈልና ን20 ዓመት ስቲል ኪፕ ክገብራ ኣለኒ። ን20 ዓመት ኢንተረስትና ኣብዛ ሰዓት እዚኣ 3 ፐርሰንት ረኺብና ንበሎ ካብ መንግስቲ፣ ሳምሃው ኢንተረስት ፔይመንት ዳውን ገይሮሞ ንበሎ። ሕጂ ንዓይ ሪፋይናንስ የዋፃኒ ዶ ኣየዋፃንን? 2 ፐርሰንት ቀኒሰ ኣለኹ። ከም ዘዋፃኒ እየ ክገልፅ ኣነ። ራእይዎ፣ ክፍሊተይ ናብ 2,250.12 ወሪዱ ኣሎ ካብ 2,680 ገለን። ኦልሞስት ናይ 500 ቅርሺ ይኸውን ሴቭ ገይረ ኣለኹ። So that's why ሪፋይናንስ ንዓኻ የዋፃካ ዶ ንዝብል ሕቶ፣ የስ፣ ሪፋይናንስ ንዓይ የዋፃኒ። ምክንያቱ 5 ፐርሰንት ክኸፍል ነይረ፣ ሕጂ ከዓ ን3 ፐርሰንት ንክኸፍል እየ። እዚ ኣይትቐይሮ። 30 ዓመት እንድሕር ጌርካ ስቲል ናብ ሎንግ ተርም ኢኻ ትኸይድ ዘለኻ። እዚ ግን ነተን ክንተን ተሪፈናኻ ነበራ ዓመት ክትገብረን ትኽእል ኢኻ። ናብ 20 ዓመት ድዩ? ድሕሪ ንኣብነት 15 ዓመት ከፊልካ ፀኒሕካ ድሕሪኡ ሪፋይናንስ ገብራ እንተሊኻ ኸ ነዚኣ ናብ 15 እንድሕር ቀይርካ ኢኻ the same way ማለት እዩ። ንሕና ግን ብ20 ዓመት ስለ ንኸይድ ዘለና 20 ክንገብራ ኢና ማለት እዩ። ኦኬ፣ ከምፅየ እታ ኦልዌይስ ማንዝሊ ስኬጁዋልካ ክንከይድና። ረኣይዋ፣ ኢንተረስትና ሲ ረኣይዋ ናብ 1,014። እቲ ናብ ገንዘብና እቲ ፕሪንሲፓል ነቲ ናህና ሪል ኣማውንት ዘጉድሎ ከዓ 1,238 ድሕሪ 10 ዓመት። ናብታ ቀዳመይቲ እንድሕር መፂና ረኣይዋ፣ ሪኦ ትሪኦ ኣለኹም ዶ? ኢንተረስት ንኸፍሎ 1,695፣ ናብቲ ገንዘብና ዘጉድልና ከዓ 985። መክሰብ ጌርካ ኣለካ ኣብዚ። ናብ ፕሪንሲፓልካ ጥራይ 1,100 ገለን ይኸይድ ከም ዘሎ ርኢኻ ኣለኻ። 1,236፣ ከባቢ 300 ቅርሺ ብዚ ከሲብካ ኣለኻ። ሬዮ ናብ ኢንተረስት ኻ 1600 ነበረ፣ ኦልሞስት 1000 ቅርሺ ጥራይ ይኸይድ ኣሎ። ኦልሞስት 1000 ቅርሺ ጥራይ ይኸይድ ኣሎ። ናይ 695 ሴቭ ጌርካ። So this is the trick። ኣብዚኣ ግን ሪፋይናንስ ክንገብራ ከለና እንታይ ኣለና? ቁሩብ ናይቲ ሪፋይናንስ ፔይመንት ኣለና። ኦልሞስት 3 ፐርሰንት ናይቲ ዘለካ ሎን። እንድሕር ኣብዚ ዓመት እዚ ንኸፍሎ ኢልናስ ኣን ኣቨሬጅ 3 ፐርሰንት ናይቲ 405 ፔይመንት ኣለና ማለት እዩ። እንታይ እዩ ናይዚ 405 3 ፐርሰንት ኣን ኣቨሬጅ ክብል ከለኹ ናይቲ ፊስ፣ ናይቲ ኦፊሰር ፊስ፣ ማናጅመንት ፊ፣ ክሬዲት ስኮር ፊ፣ ወትኤቨር ናቱ ናይቲ መስርሕ ፊ ኣለካ ማለት እዩ። ስቲል ንስኻ መኽሰባዊ ኢኻ። ኣነ ካልእ ኣይበልኩን፣ ሕጂ ካሽ ኣውት ኣይበልኩን። ካሽ ኣውት ዝበሃል ሪፋይናንስ ኣሎ፣ ንሱ ናይ ባዕሉ በይኑ ቪድዮ እዩ ማለት እዩ። ግን ንስኻ የዋፃካ ዶ ኣየዋፃካ ንዝብል ነታ ሕቶ እዚኣ ዝሓተትካያ ሆፕሊ ስለምንታይ እየን ሃይ ዝወስዳ ንዝብል፣ የስ፣ እቲ ቴክኒካሊ ኣዘ ካልኩሌሽን ኦፍ ናቱ እዩ፣ ታይም ቫልዩ ኦፍ ማኒ፣ ሎሚ ዘሎ ፅባሕ ዘሎ ካሊእ እዩ። ካልኣይ ነገር ከዓ ንስኻ in the meantime ከምዚኣ ስለ ዝኾነ እዛ ስራሕ እዚኣ ነዚኣ ክትቅይራ ኣይትኽእልን ኢኻ፣ ብከምዚኣ ኢኻ ክትከይድ ማለት እዩ። So this how it works ማለት እዩ። ኣብ ካልኩሌሽን እንድሕር መፂና፣ ያ፣ ኣብ ዘንብለን ዘለና እንድሕር መፂና this is how it works። ካልእ ኣብ ማእከል ሓበሻ ኤዱኬሽን ኣሕዋት ብዙሕ ነገር ክመፅእ እዩ፣ ብዙሕ ነገር ክምህር እዩ። ሕጂ ንኣብነት ኣብ መወዳእታ ዝብላ ካልኩሌሽን ዝፈጥራ ሕጂ ናይ ተምሃሮ እያ። ብዛዕባ ኤዱኬሽን ናይ ትምህርቲ እውን ኣለና፣ ብዛዕባ ፋይናንስ ትምሃሩ፣ ኣካውንቲንግ ትምሃሩ፣ ወትኤቨር፣ እዛ ካልኩሌሽን እዚኣ ክንሪኣ ኢና ማለት እዩ። So ብዙሕ ነገር ክሳብ ዝኾነ ነዚ ቪድዮ እዚ ሳብስክራይብ፣ ሸር፣ ኮመንት ክትገብርዎ ንምሕፀን። ካልኣይቲ ርእስቲ ሒዘያ ዝመፀኹ ናብ ማርኬት ኣፕዴት ንክንመፅእ፣ ማርኬትና ኣብዚ ሰዓት እዚ እንታይ ይመስል ኣሎ? So ኩሉ ሳዕ ዝኸዳ ናብዚኣ እያ። ማርኬት ኣብዚ ሰዓት እዚ by the end of August 31 ብቐዳማይ ርኢና ኢና። ሰፕተምበር 1 እንታይ ተኻይዱ? ፔይሮል ዝምዝገቡ ሰራሕተኛታት ዝኣትዉ ትፅቢትና ዝነበረ ክሳብ 170,000 ትፅቢት ነይሩና። ኣጋጣሚ ኮይኑ ግን 187 ሰባት ናብ ስራሕ ኣትዮም ይብለና ኣሎ። ናምበር ያ ቁሩብ ናምበር እዩ፣ ናይ ዓሰርተ ገለ ሽሕ ፍልልይ ናምበር ወሲኾም። እዚ ነቲ ኢኮኖሚ ዳታ ፅቡቕ ዶ ንዝብል ፅቡቕ ኣይኮነን። ከም ወይ ዝበልናዮ ብዙሕ ሰብ ኣብዚ ግዜ እዚ ፌደራልስ ወይ ከዓ መንግስቲ ጋቨርንመንት ብዙሕ ሰብ ዓዲ ውዕል ክኾነሎም ይደልዩ ኣለዉ። ያው ትሕዝዋ ዘለሃኩም ኣንኤምፕሎይመንት ትፅቢት ዝነበረ ውዕል ዓዲ ውዕል ሰራሕተኛ ትፅቢት ዝነበረ 3.5 ካብ ሚእቲ እዩ። ኣብ ዝሓለፈ ወርሒ 3.5 ነይሩ። ሕጂ ትፅቢቶም ከዓ 3.5 እዩ። ኮይኑ ግን ኣብ ኦገስት ክንደይ ኮይኑ? 3.8። እዚ ንኢኮኖሚ ፅቡቕ ዜና ድዩ? ኣይኮነን። በዚሖም ዓዲ ውዕል ሰራሕተኛ ሲ 3.8 ካብ ስራሕ ኮፍ ኢሎም ኣለዉ ይብለና ኣሎ። ንኢኮኖሚ ፅቡቕ ድዩ? ኣይኮነን። ንፌደራል ከ ፅቡቕ ድዩ? የስ። ነቲ ዝገብርዎ ዘለዉ ኢንተረስት ሬት ሃይክ ዝገብርዎ ዘለዉ ኣዝዩ እንታይ ኮይኖም ኣሎ ሕጂ? ይኣኽለኩም ይብሎም ኣሎ እቲ ማርኬት። ኢናፍ ኢዝ ኢናፍ ይብሎም ኣሎ እቲ ማርኬት። በቃ እዚ እቲ ቀንዲ ሒዙና ነበረ። ነቲ ኢንፍሌሽን ይጎድል ከም ዘሎ ኩልና ንፈልጦ ኢና። I'm saying ማይክሮ ኢኮኖሚ እየ ዝገልፅ ዘለኹ ሕጂ ኣሕዋት። በቃ ኣብይዎም ነይሩ። እዚ ናይ ኣንኤምፕሎይመንት ብሕልፊ ስቲክ ኮይኑ ኣብዩና ነይሩ፣ ኣብዩ ነይሩ እዩ። ግን ሕጂ ግን 3.8 ትፅቢቶም እንታይ እዩ? ኣብዚ መወዳእታ ናይዚ ዓመት እዚ ኦልሞስት ልዕሊ 4.5 ወይ ከዓ ልዕሊ 4 ፐርሰንት ኣንኤምፕሎይመንት ክኸውን፣ ዓዲ ውዕል ሰራሕተኛ ክኸውን ማለት እዩ። ብጣዕሚ ፅቡቕ ዜና እዩ። ሕጂ እንታይ እዩ ክኸውን ዝኽእል? ሃይክ ወይ ከዓ ኢንተረስት ሃይክ ወይ ከዓ ምውሳኽ ናይ ኢንተረስት ኣይክህሉን እዩ ዝብል ትፅቢታት ኣሎ ማለት እዩ። ካልእ ዌጅ ወይ ከዓ ደሞዝ ምውሳኽ ዝበሃል ኣሎ። ደሞዝ ክውስኽ ኣይደልይዎን እዮም ሰራሕተኛ። ከም ወይ ዝበልካዮ ትርፊ ገንዘብ ሰብሲ ትርፊ ገንዘብ ክረክብ የብሉን። ሰብሲ ክጭንቕ ኣለዎ፣ ገንዘብ ክስእን ኣለዎ። ገንዘብ እንተረኺቡ ስፐንድ ክገብር እዩ። ስለዚ ከም ድላይ ስፐንድ ንኻይገብር፣ ነቲ ኢንፍሌሽን ነቲ ዝቕባበ ንኻይከይድ ገንዘብ ሰብ ክስእን ኣለዎ። ኣብ ወርሒ 8 ትፅቢት እኳ ሓደ ሰራሕተኛ 0.3 ፐርሰንት ናይቲ ዘለዎ ዝኽፈሎ ሰዓታዊ ክውስኽ እንተተሓሰበ ግን ኮይኑ ግን ዳውን ኮይኑ ናብ 0.2 is very good news ማለት እዩ። ካብ ዓመት ናብ ዓመት ንባዕሉ 4.4 ትፅቢት ነበሮ፣ 4.3 ፐርሰንት። It's the best news። Unemployment is down። ሓደ እቲ ናይ ማርኬት ኢንዲኬተር ዝበሃል እዚ ስጋብ ዝኾነ unemployment እቲ ክውስኽ ዝግብኦ ኣይውስኽን ኣሎ ደሞዝ ሰብ። ብዙሕ ሰብ ካብ ስራሕ ይስጎግ ከም ዘሎ ንሪኦ ኣለና፣ እቲ ዝበለፀ ማለት እዩ። ስለዚ እዚን ወዲ እዚን እንታይ ኢልና ዘሎ? ማርኬትና ግሪን ኮይኑ ኣሎ ወይ ከዓ ፅቡቕ ኣሎ። ካልእ ኣብ ወርሒ ረኣይዎ፣ ብቀዳማይ ዘሕለፍክዎ ቪድዮን ሕጂን ፍልልይ ኣሎ። ኣብ ወርሒ 9 መስከረም ዘለናዮ ማለት እዩ ብሓፂሩ 20 መዓልቲ ድሕሪ 17 መዓልቲ ኢንተረስት ክውስኹ እዮም ንዝብል ሕቶ ኣይውስኹን እዮም። 94 ካብ ሚእቲ ከም ዘይውስኹ ማርኬት ነጊሩና ኣሎ። ስለዚ most probably maybe CPI ዳታ ወይ ከዓ ናይቲ ኢንፍሌሽን ዳታ ኣለና ኣብዚ ዝመፅእ ድሕሪ ሰሙን፣ ንሳ ብሬክ ተዘይገራታ ዳርጋ ፌደራልስ እቲ ዝውስኾ ነበሩ ኢንተረስት ኣቋሪፆም ወዲኦም ይመስሉ፣ ወዲኦም ይመስሉ። እንድሕር ወዲኦም እዚኣቶም ማርኬትና እንታይ ይኸውን? ናብ ፅቡቕ የማን ይቕየር። ወዲእና ክብሉና ኣይትፀበዩ። ራይት ኣወይ ብሓንሳብ ወዲእና ይብሉኒ እዮም ኣሕዋት። ምክንያቱ ወዲእና እንተኢሎም ኩሉ እንታይ ክኸውን እዩ? እቲ ኢንተረስት ሬት ዳውን ክኸውን እዩ። ኢንተረስት ሬት ዳውን እንድሕር ኮይኑ ሰብ ልክዕ ሬዲ ካሽ ስለ ዘሎ ክገዝእ፣ then ኢንፍሌሽን ኣብኡ ከሎ ክመፅእ እዩ። So technically ነዚ ሃይ ገይሮሞ ዘሎ፣ ነዚ ሃይ ዘሎ፣ ነዚ ቫሊ እዚ ክሕዝዎ ክእሉ እዮም ንንውሕ ዝበለ ማለት እዩ። So ኣብዛ ናይ ዝሓለፈ ቪድዮ እዚኣ እውን ገሊፀያ ነይረ። ሕጂ ንእሽተይ እዚኣ ጥራሕ እየ ክውስኸላ ዝደሊ ማለት እዩ። ናብ ሕቶን መልስን ክንኣቱ ኢና። እዚ ኣብ ፌስቡክ ክሳብ ዝኾነ ኣብቲ ዩቱብ ቆሪፀ ከእትዎ ፀገም ኣይኮነን። ቅድሚ ናብታ ናይ ካልኩሌሽን ከእትወኩም እየ። እዚኣ ዓይነት ካልኩሌሽን እዚኣ ነቶም ፋይናንስ ዝመሃሩ ወይ ከዓ ትሰርሑ፣ ምክንያቱ ሓደ ካብቲ ዝስርሓሉ ወይ ከዓ ዝደልዮ ዘለኹ ስለ ዝኾነ፣ እንታይ እቲ ከመይ ጌርካ እዩ ዝሰርሕ ንዝብል ናብዚኣ ክንመፅእ ኢና። First of all, delete this። ደሓን ሕቶ ተልዩ ክመፅእ እያ። እዚኣ ከመይ ጌራ ናይ ወርሓዊ ክፍሊት፣ ወርሓዊ ክፍሊት ናይ ሞርገጅ፣ ቴክኒካሊ ናይ ዝኾነ ሎን ሓፈሻዊ ከመይ ጌርካ ናይ ማንዝሊ ፔይመንት ወርሓዊ ክፍሊት ትገብረላ ካልኩሌሽን እያ። እዚኣ ሃርድ ካልኩሌሽን እያ። እቲ ኣነ ዘርእየኩም ነበርኩ ኣብቲ ኮምፒውተር ዳታ ናይ ኮምፒውተር እዩ። በቃ ባዕሉ ኮምፒውተር ሴት ኣፕ ስለ ዝኾነ very easy። ተምሃራይ ኮንካ ነዚኣ ክትፅናዕ ደስ ይብለኒ ክትፈልጣ። So R regular monthly payment እዩ ዝብል ዘሎ። እዚ MP ክትብሎ ትኽእል ኢኻ፣ ማንዝሊ ፔይመንት ክትብሎ ትኽእል ኢኻ፣ ስሙ ክፅውዖ ትኽእል ኢኻ። R እዚኣ ማለት እያ። P ማለት ከዓ እዚኣ ከዓ amount of financed ወይ ከዓ ፕሪንሲፓል እቲ ተዋሃብካዮ ሎን እዩ። እሰይ ንስኻ ሎን ካብ ባንክ ተዋሃብካዮ P 500,000 ኣብነት ኢና ወሲድና፣ 500,000 ወሲድካ ኣለኻ። R እቲ ኢንተረስት ሬት ወይ ከዓ እቲ ወለድ፣ ክንደይ ወለድ ኢኻ ተዋሂብካ። R ከዓ 5 ፐርሰንት ኢና ኢልና። እዚ ግን ካብ ፐርሰንት ክንቅይሮ ኢና፣ ናብ ን100 ተመቒልካዮ እዚኣ 0.05 ኣላ። N number of payment for year ማለት እዩ። N ከዓ እዚኣ ትሪእዋ ዘለኹም ከዓ N ክንደይ ፔይመንት እዩ ዘለካ? 12 እዩ ዘለካ ኣብ ዓመት። That means yeah, 1 years ን12 ማለት እዩ። T ንክንደይ ዓመት ኢኻ እቲ ሎን ወሲድካዮ? T ከዓ ን30 ዓመት ኢኻ ወሲድካዮ። እዚኣ እያ ብሬክዳውን። So ነዚኣ ካልኩሌት ክንገብራ እንድሕር ኮይና MP ኢልናያ is equal to ኢልና ማንዝሊ ፔይመንት ወይ ከዓ R ኢልና፣ P is 500,000 ኣብ ሓፁር፣ R ከም ወይ ዝበልና ኢንተረስት ሬት 0.05 ዝተመቕሎ፣ N ከም ወይ ዝበልና N ከዓ ናይ 12 ን12 ወርሒ ሓፁር ንዓፅዋ ንመቕላ እዚኣ። Then 1 minus እዚ ብምሉእ ብራኬት ከተእትዎ ኣለካ። እንደገና ካልኣይቲ ሓፁር 1 plus R ኣየና ኢና ኢልናዮ 0.05 ዝተመቕሎ፣ N is 12 ነቲ 12 ማንዝስ ሓፁር ንበይና ንዓፅዋ እዚኣ። Then ኣብ ላዕሊ minus N and T፣ minus N ማለት 12 and T ማለት ከዓ 30 ዓመት ትረብሖ ብ30 ማለት እዩ። ብሓፁር ንዓፅዋ እዚኣ። ከምዚኣ ጌርና ምስ ዓፀና ካልኩሌትና ናብ 2684 ክመፅኣልና ይኽእል ማለት እዩ። Then ካብዚ this is the calculation። እዚኣ ከምዚኣ ጌርካ ኣብ mostly ኣነ ጥቀመሉ ፋይናንስ ክላስ ኣሕዋት እዚ እዩ። ካልኩሌሽን እዚ እንድሕር ትሪእዎ ኣለኹም እዚ TI-84 Plus እዚኣ ይጥቀም። This is all calculation here። ከም ፋይናንስ ትምሃሩ፣ ኣካውንቲንግ ትምሃሩ፣ whatever ትፈልጥዋ ትኾኑ ኢኹም ማለት እዩ። So እዚኣ እዚኣ ከዓ ከምዚኣ ጌርካ ካልኩሌት ክትገብራ ትኽእል ኢኻ። ድሕሪ ፋይናንስ ተምሃራይ ኮንካ ኣገዳሲ እዩ። ጀስት ብሬክ ዳውን ማለት እዩ። ሶ መጨረሻ እዚኣ ትመፃካ። ስለዚ 2684 ናይዚኣ እታ ቀዳመይቲ ወርሓዊ ፔይመንትኻ ናይዚኣ። ሶ ካብዚኣ ኸ ነታ ኢንተረስት ጥራይ ንክትረክብ እንድሕር ደሊኻ ግን ሲምፕል እዚኣ ጥራሕ ኣርባሕ ኣብኣ ከለኻ 500 0.05 ታይምስ 12 ጌርካ ዲቫይድ በቃ እሳ እንድሕር ጌርካ you can get it ማለት እዩ። ኣርኢና ኣለና። ሾው ዘም ዝብል መዘኻኸሪ ኩሉ ሻዕ ነጥቢ እንዳገበርካ እዩ ማለት እዩ። ሶ እሳኣ ሕጂ ናብ ሕቶ ተሊኩም ጀነራሊ ናብኡ እየ ክንመፅእ። ቴንክ ዩ ብዙሓት ታሽም ትገብሩ ኣለኹም። Let me stop sharing። ሕቶ ተሊኩም ናብኣ ኢና ክንመፅእ። ኦኬ፣ I'm here። ሳንደይ እዚ ዝወፅእ ካብቲ ዩቱብ ንስታት ቆራሪፀ ከውፅእ እየ ድሓን። ኦኬ፣ ሕቶ ነርቅስና መፂኻ። ስማዕ እባ፣ ካብ ኣዲስ ናብ ሆላንድ ብእግሪ መኪና ኣሎ ድዩ? ሓቃ እዚኣስ። እንኳዕ ብሰላም መጻና። እዚ ትገብሮ ዘለኻ፣ ኦኬ፣ ታንክ ዩ። ደስ ዝብል። ኤክስትራ ከመይ ጌርና ደኣ ክንከፍል? ያ፣ ኤክስትራ ንፉዕ። ኤክስትራ ኣብቲ ናይ ፕሪንሲፓል ክትከፍል ትኽእል ኢኻ። ለሰይ 100 ቅርሺ እንድሕር ኤክስትራ ንኸፍል ኣሊና ንሕና ፔይመንት ኣብ ካልኩሌሽን ኣምፅያ ነይረ ቅድሚ ሕጂ፣ እሳታ ኤክስትራ ፔይመንት እውን፣ let me come that ኤክስትራ ንረኣይዋ። ንስኻ 2684 ን30 ዓመት ፔይመንት ናትካ እዩ። ኣዲሽናል ግን 100 ቅርሺ እንድሕር ወሲድካ 2734። ሕጂ ረኣይዋ። እታ ወርሓዊ ትኸፍላ ኢንስተድ ኦፍ ናትካ ቶታል ማንዝሊ ቶታል ፔይመንትኻ ኦልሞስት 1 ሚልዮን ናበይ ኮይኑ ኣሎ? ናብ 943,427 ሴቭ ጌርካ ዘለኻ ሲ ክሳብ 22,740 ማለት እዩ። እታ ለንግዝ ናይቲ ፔይመንትኻ ከዓ ኣብ 30 ዓመት ክትውዳእ ትግባእ፣ ኣብ 28 ዓመት ትውዳእ ኣለኻ። ሶ እዚኣ ከመ ብሲምፕል እያ። 1 year and 2 months እንታይ ጌርና ኣለና? ሴቭ ጌርና ኣለና ማለት እዩ። Wait, is it additional monthly loan payment is, oh yeah, 100 ኣብዚ ክንገብረና ጽንሓኒ። All right, let me do this. Yeah, I changed that. Sorry. ሕጂ ረኣይዋ። 100 ቅርሺ ካ ወሲድካ ኣብታ ፕሪንሲፓል እዩ ዘለኹ። ኢንስተድ ኦፍ እታ ፕሪንሲፓል ናትካ፣ ናብዚኣ ክምፅኣ again። ይቕረታ ኣሕዋት፣ ናብቲ ትሪእዎ ኣለኹም ነዛ እታ ሓንቲ። This is good question። ነዚኣ 601 ኣብ ክንዲ ምኽፋል ሲ 701 ትገብራ ኣለኻ ወርሒ። ኣብ ወርሒ 100 ቅርሺ፣ 100 ቅርሺ፣ 100 ቅርሺ ትውስኻ ኣለኻ። Then እዛ ኣብ ወርሒ 100 ቅርሺ፣ 100 ቅርሺ ትውስኻ ናበይ ኣምፂኣትካ ኣላ? መጀመርያ ኢንስተድ ኦፍ ኣብ 30 ዓመት ትውድኦ ትሎን ኣብ 27 ዓመት ትውድኦ። ሓደ። ካልኣይ ነገር ንስኻ ሎንካ ጠቕላላ ኩሉ ትኸፍሎ 30 ዓመት በታ ዘላ ኦሪጂናል ተኸይድካ 966,267 ዘይኮነ ናብ ክንደይ ክመፅእ? ናብ 923,275። That means 42,892 ወይ ከዓ 43,000 ሴቭ ጌርካ ኣለኻ በታ 100 ቅርሺ። እታ 100 ቅርሺ ንወርሒ ትኸፍላ እያ ኣሕዋት። እታ ንወርሒ ትኸፍላ እንድሕር እታ 100 ቅርሺ ረኣያ ታይምስ 12 ተጌርናያ is equal ታይምስ 30 እንድሕር ጌርናያ በተን 36,000 ዶላር ትኸፍለንሲ ናይ ኢንተረስት 42,000 ሴቭ ጌርካ ኣለኻ። ናይ ኢንተረስት እየ ዝብል ዘለኹ። So it is a big difference. So I have somehow ጠፊኣትኒ እምበር very breakdown calculation ትገብረለይ ኣላ። So ሕጂ ሃንደበታዊ ስለ ዝሓተትኩምኒ እምበር ንሳ ከምፃ እያ ኣብ ቀፃሊ ድሓን። So overall ክንድዚ 42 ሴቭ እንድሕር ጌርካ 100፣ እዚ ፕላን ዘለዎ ንመን ይኸውን ዘለዎ ምስልካ? እዚ ፕላን እንተሊካ ንስኻ ፋስት ፔየር እንድሕር ኮንካ፣ ቀልጢፍካ ክትከፍሎ እንድሕር ደሊ ኮንካ ነቲ ሎን put it on extra 100 ቅርሺ። ኣብ 142 ኢልና ዘላ ሃባር ኣብ 150 ከ ክንደይ ትኸውን እስኪ? Let's say 200 ንግበራ እስኪ ነዚኣ። 200 ቅርሺ እንድሕር ንስኻ ዝያዳ ከፊልካ ኸ? Think that 200 እንተኸፊልካ ኸ 77,721 ሴቭ ትገብር ኣለኻ። ሎንካሲ ዕዳኻሲ ኣብ ዝሓፀረ ናብ 25 ዓመት ኣውሪድካ ኣለኻ ዕዳኻ። ናብታ ዝበልኩዋ 601 ዝነበረት እንታይ ክንደይ ክኸውን እያ? 200 ቅርሺ ናብኣ እንዳእተኻ ወርሒ ክትኸይድ ኣለኻ ማለት እዩ። 801 ቅርሺ እንዳኾነት ትኸይድ ኣላ። So 4 ዓመት 3 ወርሕን ሴቭ ጌርካ ማለት እዩ። Alright. So, good question. I love it. ፅቡቕቲ ሕቶ እያ። እታ ሕቶ ማለት እዩ። Let me stop screen share and ገለ ሕቶታት ክንምልስ። እዚ ብሬክዳውን ስለ ዘውፀ ፀገም ኣይኮነን። ኦኬ፣ እንኳዕ ብሰላም። ኦኬ፣ ሓንቲ ሕቶ ኣላትኒ። ሕጂ ኣብ ኣሜሪካ ኣትየ ብካልእ ስም ኢንቨስት ገይረ ወረቐት ምስ ረኸብኩ ናባይ ከዘውሮ ይኽእል ዶ? ኦኬ፣ good question ዳዲ። መጀመርያ እንታይ ዓይነት ኢንቨስት እዩ? እንድሕር ከምዚ ስታክ ንበል፣ ኣብ ወፍሪ ስታክ ማርኬት ንበል፣ ሲዲ ንበል፣ ካልእ ካልእ ነገር እንድሕር ኮይኑ፣ እቲ ትገብረሉ ዘለካ ሰብ፣ እቲ ኢንቨስት ትገብረሉ ዘለካ ሰብ፣ ባይ ዘ ወይ እዚ ትምህርቲ እምበር ፋይናንሻል ኣድቫይሰር ከይትወስዱ። መጀመርያ I'm just lecturing፣ ሌክቸር እየ ዝገብር ዘለኹ። ሌክቸር ክሳብ ዝኾነ I don't need እቲ ኣነ ዝብለኩም ክትወስዱላይ ኣይደልን እየ፣ ግን ተምሃርዎ፣ then ሽዑ ካብኡ ኮንሰፕት ሒዝኩም ትከዱ ኣለኹም። ኦኬ፣ ናብታ ሕቶኻ ክመልስ እየ ዳዲ። ክትገብር ትኽእል ኢኻ። እቲ ገንዘብካ ክዓቢ ይኽእል እዩ። ፅባሕ ንግሆ ግን እንታይ ዓይነት ኢንቨስትመንት ኢኻ ትገብር ዘለኻ? መጀመርያ ሃርድ ኣሰት ድዩ፣ ታንጅብል ኣሰት ድዩ፣ ናን ታንጅብል ኣሰት? Let's say ስታክ and ሪል ስቴት ክንወስድ ንኽእል ኢና። ኣብ ስታክ እንድሕር ኮይኑ ብስም ናይ ሓደ ሰብ፣ ብስም ናይቲ ሓደ ሰብ ድሕር ጌርካ ኢንፎርሜሽን ናቱ፣ ሶሻል ሴኩሪቲ ናቱ፣ ሓበሬታ ናቱ፣ ኣድራሻ ናቱ፣ ኩሉ ነገር ናቱ ኢኻ ትገብር ዘለኻ። So እቲ ገንዘብ ብኡ ገይሩ መንገዱ ገይሩ ይዓብየልካ ዝፀንሕ። So እዚ ሰብ እዚ ኣብ መወዳእታ ንስኻ ወረቃቂትኻ ረኺብካ ኩሉ ነገርካ ምስ መፀኻ ናብ ስምካ ክትቅይሮ እንድሕር ደሊኻ፣ በዚ ዘለኒ ሕጂ ኣኮርዲንግ ካብዛ ዘለኽዋ ሕጂ ክሸጣ ኢኻ ማለት እዩ። ካብዛ ዘለኽዋ ሕጂ፣ ካብዛ ሕጂ ትሓተኒ ዘለኻ ሃንደበት ማለት ሓንቲ ፖይንት ግን ብዛዕባ ኣድሓን ሞር ሰርች የድልያ እንድሕር ኮይኑ ሰርች ክህልዋ እዩ ማለት። ሸጥካ ተን ገንዘብ ኣውፂኻ ንስኻ ብነቲ ናትካ ኣካውንት ከፊትካ፣ ብሮከጅ ኣካውንት ከፊትካ፣ ገለ ከፊትካ ናብኣኻ እንደገና ክትሕልፈና። እተን ገንዘብ እንታይ ክትከውን፣ ካብኣ እንታይ ክትከስርካ፣ ግብሪ ክትከፍል ኣለካ። So ግብሪ ብስምካ ዘይኮነ ብስምቲ ኢንቨስትመንት ጌርካሉ ዘለካ ሰብ ንሱ እዩ ዝኸፍላ ነታ ግብሪ ማለት እዩ። ንዕኡ ተን ካብኣ ዝረኸበን መክሰብ ካብታ ስታክ let's say 50,000 እንድሕር ኣዋፊርካ ነርካ 100,000 እንድሕር ኮይና 100,000 መክሰብ ኣላቶ ነዚ ሰብ እዚ። ብመክሰቡን ብናቱን እያ ትፍለጥ ማለት እዩ። ስለዚ ኣብኣ ከምኣ ጌርካ ክትከይድ ትኽእል ማለት እዩ። So 50,000 ኣእትዩ ኣሎ ንሱ፣ ናይተን ግብሪ ንሰን ክትከፍል ኢኻ፣ then ሽዑ እቲ ገንዘብካ ካብኡ ዝተረፈፈ ኩሉ መላሊእካ ናብኡ ትኸዶ ማለት እዩ። ኣብ ሪል ስቴት ግን ከምኡ ክትገብር ትኽእል ኢኻ፣ ክትሸጦ ትኽእል ኢኻ። ንኣብነት ዝገዛእካዮ ገዛ ንበሎ፣ ኣብኡ ከሎ ግን እንታይ ከእትወካ ይኽእል እዩ? ንሱ ኣብ ሪፋይናንስ ጌርኩም ነታ ትካል ነታ ተኣሽምካ ሸጥኩማ ከዓ ንስኻ ሬዲ ምስ ኮንካ፣ ሶሻል ሴኩሪቲኻ፣ ዶኩመንትኻ፣ ኩሉ ነገርካ ሬዲ ምስ ኮንካ፣ ስቲል እቲ ባንኪ ሎን እንተልዩካ ማለት እዩ። ሎን እንተዘይብልካ ፀገም ኣይኮን። ሎን እንተዘይብልካ ነቲ ዝገብሮ ዝኾነ ወይ ሪል ስቴት በል ወይ ድኳን ወይ ገለ በል ፔፐራት ምቕያር ጥራሕ እዩ። እሰይ ሾፕ ዋላ ብስሙ ገዚእካ ተፀኒሕካ ድኳንሲ፣ then ኣብ መወዳእታ ሎን እንተዘይብሉ፣ ዕዳ እንተዘይብሉ እንታይ ኢኻ ክትገብር? ከድካ ሕጋዊ ዶኩመንትካ ምስ ረኸብካ ንሱ ካብ ስመይ ናብ ስም መን ሽሙ ቀይሩለይ ኢሉ just ኣብ ሲቲ ኤንድ ስቴት ከይዱ ጥራሕ እቲ ብምሉእ ዶኩመንት ከዳልወልካ ዝኽእል ማለት እዩ። ይቕይሮ። ዕዳ እንተልይዋ እታ ቢዝነስ ድያ ወይ ከዓ እታ ቢዝነስ ከዓ ቢዝነስ ንኣትና ዘለና ዕዳ እንተልይዋ ግን you have to do ዕዳ ናብ ስምካ ንኻብ ዝኸይድ። ዕዳ ናብ ስምካ ንክመፅእ እንድሕር ኮይኑ ንዓኻ ሪኳየርመንት የድልየካ እዩ። ንዕዳ ክቡኻ ሰሪሕካ ድኻ፣ ኢንካም ኣለካ ድዩ፣ ታክስ ሪተርን ኣለካ ድዩ፣ ክረዲት ስኮር ናትካ ፅቡቕ ድዩ፣ እዚ ኩሉ ሪኳየርመንት ክትሓልፍ ኣለካ ማለት እዩ። ግን እንታይ ክገብረካ ይኽእል እዩ? ኣብቲ ቤነፊሻሪ ወይ ከዓ ተጠቃሚ ኦውነርሽፕ ኣብኡ ከሎ ንዕኡ ካይቀየርኩም፣ ነቲ ዘሎ ኢንቲቲ ወይ ከዓ ነቲ ዘሎ LLC ወይ ከዓ ነቲ ዘሎ ካምፓኒ ካይቀየርኩም ኣብኡ ከሎ ግን ኦውነርሽፕ ከእትወካ ይኽእል እዩ። ኣን ኣዲሽን ኦውነርሽፕ just ሪኳየር ኣለዎ። ስፔሻሊ ኣብቲ ናይ ላይሰንስ ኣብቲ ናይ ገለገለ ከድካ ያ ኣን ኣዲሽን ኦውነርሽፕ ክንዲዚ ፐርሰንት፣ 50 ካብ ሚእቲ፣ 90 ካብ ሚእቲ፣ ወላ 90 ካብ ሚእቲ ክበካ ይኽእል እዩ። ፀገም ዝበሃል የለን። 90 ካብ ሚእቲ ንሱ ኦውነርሽፕ ክሕዝ ይኽእል ኢልካ ግን ነቲ ሎን ዘለዎ ባንክኻ ግን ክሕበር እዩ፣ ክስራሕ እዩ፣ ብኡ ዝስራሕ እዩ ማለት እዩ። ሙሉእ ንሙሉእ ቀንጢጡ ክበካ ግን ከብድ ዝበለ እዩ እንድሕር ሎን ኣልዎ ማለት እዩ። ምክንያቱ ናትካ ሪኳየርመንት ኣይሓለፍካን። ዓመታት ምስ ገበርካ 2 ዓመት 3 ዓመት ቁሩብ ትፅንሕ እንተልካ ግን ብሙሉእ ኳሊፋይ ስለ ትኸውን ናብ ስምካ ክቕየር ይኽእል እዩ። ፀገም የብሉን። ዶ ሪል ስቴት ገዛ ንባዕሉ እንድሕር ገዛ ገዚኡ ኢልካ ብስሙ ሕጂ ፀኒሑ ኣብ ገዛ ስቲል ኣን ኣዲሽን ሪፋይናንስ ጌርኩም ክትኣቱ ትኽእል ኢኻ። ግን ሪፋይናንስ ጌርካ ንክትኣቱ ናብኡ ከም ዝብልካ ሪኳየርመንት ንዓኻ ከድልየካ እዩ። So እቲ ቅጥዕታት ኢንካም ኣለካ ድዩ፣ ክረዲት ስኮር ናትካ ከ ፅቡቕ ድዩ፣ ሂስትሪ ናትካ ፅቡቕ ድዩ፣ ነዚ ኩሉ ዘማልአ ክኸውን ይኽእል እዩ። ካሽ ጥረ ገንዘብ እንድሕር ኮይኑ ግን it's easy to tweak ማለት እዩ። ብጥረ ገንዘብ ጥራሕ እንድሕር ኮይኑ። ኦኬ፣ ዳዲ ኣይረሳዕኩኻን፣ ምናልባት ተሊካ ተመላሲ ተመለሰኒ ማለት እዩ። ካብ ፕሪንሲፕል ከመይ ጌርና ነጉድል? እቲ ዮሴፍ፣ ካብ ፕሪንሲፓልና ብኸመይ ጌርና ነጉድል ማለት ኤክስትራ ማኒ ናብታ ፕሪንሲፓል ጥራሕ። እንታይ ኢኻ ትብሎም ነቶም ሞርጌጅካ፣ ነቶም ባንክኻ? ኤክስትራ ማኒ ክኸፍል ኢኻ ትብሎም ትኽእል ኢኻ። ዋላ ሓንቲ ፀገም የብልካን። ሓንሳብ ክትከፍሎ ትኽእል፣ እንተደሊኻ ዋንስ ዋይል ታክስ ሪተርን ምስ ተመለሰካ ክትከፍሎ ትኽእል፣ ኣብ ወርሓዊ ሴት ኣፕ ክትገብራ ትኽእል። ከምታ ዝረኣናያ ካልኩሌሽን ኣብ መወዳእታ ከምኣ ክትገብር ትኽእል ኢኻ ማለት እዩ። ኦኬ ዳዲ፣ እንድሕር ሕቶኻ ነፂራትልካ ፅቡቅ፣ እንተዘይነፂራትልካ ተመለሰኒ ኢኻ። ዮሴፍ፣ ኦኬ፣ ዮሴፍ from Denver፣ ብላታ ዮሴፍ from Denver። ኦኬ፣ ኣሸጊራትኒ ዘላ ሕቶ እያ። እስኪ ካብ ፕሪንሲፓል ከመይ ጌርና ንጉድል? ሲምፕል ፔይመንት፣ ንፕሪንሲፓል ፔይመንት እያ ማለት እዩ። Okay, the bank lady total, okay, bank lady told me that I cannot pay more than 20% of my loan. So is this like ልዕሊ 20% ክትከፍል ኣይትኽእልን? ፕሪፔይመንት ፊ ኣለዎ ማለት እዩ። ካይንድ ኦፍ ኣይተረዳእኩኻን ዘለኹ ዮሴፍ። እንታይ ኢኻ ንስኻ ናብ ፕሪንሲፓልካ ክንዲ ደስ ዝበለካ ገንዘብ ክትከፍል ትኽእላ። ፕሪፔይመንት ክህልዎ ይኽእል እዩ ንገለ ባንክታት። ጀስት ኣነ ንኣብነት ሎሚ ገዚኣ ድሕሪ 3 ድሕሪ 4 ወርሒ እንድሕር ክኸፍላ ክኢለ ክኸፍላ እየ። ፕሪፔይመንት ኣለወን ገሊአን፣ ነቲ ፕሪፔይመንት ጥራሕ እየ ዝኸፍል ማለት እዩ። ንዕኡ እቲ መቕፃዕቲ ኣለዎ፣ ንዕኡ ጥራሕ እየ ዝኸፍል። ኪንኡ ግን ኣይተረዳእንን እንታይ ዓይነት ሎን ምዃኑ ኣይፈለጥኩን። ልዕሊ 20% ኣይኮነን፣ ካልእ እውን ክትከፍል ትኽእል ኢኻ። ግን ዲፐንድ ዩር ሎንስ። ሶ ዲፐንድ ዩር ሎን ናትካ ብኸምኣ ክወስዳ ደስ ይብለኒ። ሶ እምበር ክትከፍል ትኽእል ኢኻ ከምዲ ደስ ዝበለካ። ማለት ገሊኦም ምስቲ ኢንተረስት ማለት ዓይነታት ሎን ይፈላለዩ። ገሊኦም እንታይ ዓይነታት ሎን ክሳብ ገሊኦም ምስቲ ኢንተረስት ንስኻ ካብ ክንዲዚ ዓመት ጥራሕ ኢኻ ትዊክ ገይሮም ምስቲ ሎን ናካ ተኣሳሲሮም፣ ምስቲ ኢንተረስት ተኣሳሲሮም እንድሕር ንዓኻ ፔመንትካ ዘፈርሙኻ ኣልዮም ኮይኖም ቁርብ ያ ስታት ክረአ ይኽእል እምበር ኢን ጀነራል ሎንካ ኤኒታይም ፔይድ ኦፍ ክትገብሮ ትኽእል ኤኒታይም። ግን ገሊኦም ፕሪፔይመንት ኣሎ፣ ኣቐዲምካ እንድሕር ከፊልካዮ ገለ ፐርሰንት ውሕድ እዩ ከማን እቲ ፕሪፔይመንት። It's very easy, not a lot of money፣ ኣሽሓት ኣይኮነን፣ ለስ ዛን 1000 ማለት እዩ። ለስ ዛን 1000 ክብል ከሎ ለስ ዛን 10,000። ሰኮንድ ኮሽን፣ ኢንተረስት ምግዳል ዶ ይሓይሽ ነቲ ሎን ዘለኒ ማለተይ ወይ ኣብ ካልእ ኢንቨስት ምግባር ይሓይሽ? Good question, good question ዮሴፍ። So there is a ጥቕሚ ኣሕዋት፣ ፅቡቕቲ ሕቶ። ኣነስ ነዚ ዘለኒ ፔይመንት ዶ ምጉዳል ይሓይሽ፣ ነዚ ዘለኒ ኢንተረስት ዶ ምጉዳል ይሓይሽ ዋላ እቲ ገንዘብ ኣብ ካልእ ኢንቨስት ክገብሮ? This is very beautiful question. So መጀመርያ ዕላማኻ እንታይ እዩ? ንስኻ ኢንቨስተር እንድሕር ኮንካ፣ ኣብ ናይ ገንዘብ ኢንቨስት ክትገብር እንድሕር ኮንካ፣ ሓደ ነቲ ዘለካ ሎን እንድሕር ኢንተረስቱ ውሑድ ኮይኑ፣ ለሰይ እንድሕር ናይ ገዛ ንበሎ፣ ናይ ሞርጌጅ በሎ፣ ናይ ገለ ንበሎ፣ እንድሕር ኢንተረስትካ ውሑድ ኮይኑ፣ ኣነ ሞርጌጅ ኣይትኽፈል፣ ፔመንት ኣይትግበር። ምክንያቱ ገንዘብካ እንተዋፊርካዮ ሞር ክህልወካ እዩ። 3% 4% ድሕር ኮይኑ፣ ስፔሻሊ ልዕሊ 5፣ ትሕቲ 5% ድሕር ኮይኑ ናይ ገዛኻ፣ believe me or not፣ ልዕሊ 5% ኢንቨስትመንት ከም ትረክብ እመን። ሲምፕል S&Pሲ 10% ሬጉላር ዝኸይድ ማለት እዩ። ሶ ናትካ ገንዘብ ሲ ዳብል ይዓብየልካ ኣሎ ኣብቲ። ምናልባት እቲ ዘለካ ሎን ግን ናብ 9% ናብ ሃይ እንድሕር ኮይኑ ግን ንዕኡ ፔይድ ኦፍ ክትገብሮ ክትጓየ ተመራፂ ማለት እዩ። ሃይ ሎን እንድሕር ኮይኑ፣ ሃይ ኢንተረስት፣ ሃይ ወለድ እንድሕር ኮይኑ። ስለዚ እንታይ እቲ ሎንካ፣ ክንደይ ኢንተረስት ኣለካ፣ ክንደይ ከ ክትረክብ ትኽእል? ለሰይ ትሕቲ 5 እንድሕር ኮይኑ ንዕኡ ዘኽፍል ዘጓይ ነገር ዋላ ሓንቲ የብልካ። ስስእልካ ሬጉላር ክፈሎ። እቲ ዝረኸብካዮ ገንዘብ ኢንቨስት እንድሕር ጌርካዮ፣ ንኣብነት S&P ሲምፕል ላይፍ ዘለዎ ክኸይድ ይኽእል። ንባዕሉ CD ዘሎ ሕጂ ለንቀነ 5.5 ኣሎ። ስርላ 5.5 እንድሕር ኢንቨስት ጌርካዮ you have like even 0.05 ኤክስትራ ገንዘብ ኣለካ ማለት እዩ። ካልእ ዘለካ ዕዳ፣ ዘለካ ሎን እንድሕር ትኸፍሎ ኮንካ you are like you are in ኣብ ሃይ ሪስክ ኢኻ ዘለኻ ኣሕዋት። ምክንያቱ ገንዘብካ ኣብ ሓንቲ ባስኬት ኢኻ ኣለኻ። እታ ገዛ ንበላ፣ እታ ገዛ ፔይድ ኦፍ ጌርካ እንድሕር ኮፍ ኢልካ ኣለኻ፣ ኣብ ሓንቲ ባስኬት ኢኻ ኣለኻ። There is something could happen፣ ዝኾነ ነገር ክጋጥመካ ክእል እዩ። ንስኻ ወይ ሓደጋ ክትገብር ትኽእል ኢኻ ኣብ መኪና፣ ወይ ደቅኻ ጋልእ ክገብሩ ክእል እዮም፣ ክትክሰስ ትኽእል ኢኻ፣ ምቅፃል ከጋጥማ ክእል እዩ፣ ካልእ ካልእ ከጋጥማ ክእል እዩ። Insurance is number one፣ ሪስክ ማናጅመንት ሓደ። ካልኣይ ከዓ ሰከንድ ማለት እዩ። ንኣብነት ባይዘ ሕጂ ዝወስዳ ዘለኹ ክላስ እያ ከማን ኣብዚኣ ሪስክ ማናጅመንት ዝብል ክላስ ብጣዕሚ ዝወስዳ ኣለኹ። ሕጂ ካልኣይ ነገር ከዓ እንታይ መስልኩም? ዳይቨርሲፋይ፣ እቲ ገንዘብካ ኣብ ሓንቲ ትግበሮ። ፋሕ ኣብሎ። ፔይድ ኦፍ ዕዳኻ ኣይትግበር። ሃብታም ዕድኡ ፔይመንት ኣይገብሮን እዩ። ዕድኡ ስቕ ኢሉ እዩ ዝኸይድ፣ ሎው ኢንተረስት እንድሕር ኮይኑ ብሕልፊ፣ ምክንያቱ እቲ ገንዘቡ ግሮው ምግባር ማለት እዩ። ስለዚ there is something እንድሕር ሃፐን ኮይኑ ንዓኣ ነታ ገዛ እንድሕር ወሲዶማ ሸቂጥኩም ኣለዉ፣ ተወዲኣ፣ ዳን ኮንካ ኣለኻ ማለት እዩ። So never, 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 never። እዚ ናይ በይኑ ቪድዮ ዝመፅእ ማለት why do you pay your loan in ገዛኻ ማለት እዩ። ዕድመ እንተልካ፣ ንእሽተይ እንተድሕር ኮንካ፣ ኤደን ዮሴፍ፣ እንድሕር መንእሰይ ኮንካ፣ ካልእ መደብ ተልካ፣ ካልእ ካልእ ተልካ ሲ you just your money can grow many ways ማለት እዩ። ዋይ ዕዳኻ ትኸፍሎ እንታይ ትኸውን? As long as control እንድሕር ትገብሮ ኮንካ። Hard earn loan እንድሕር ወሲድካ higher interest እንድሕር ኮይኑ ክብድ ዝበለ ቢዝነስ እሞ ኣጠቕላላ ናይ ቢዝነስ እሞ ኣነ ኣየማረፅ፣ በቃ ጠቕላላ ሪኮመንድ ኣይገብርን ፔይድ ኦፍ ትገብሩ፣ ምክንያቱ ናይቲ ቢዝነስ ብዙሕ ኮምፕሊኬትድ ኣለዎ ምስኡ ማለት ምስኡ ዝተኣሰር። So ዕዳ ሂቦምኻ ባንኪ ተፃዊርካ ኸ ዕድመ እንተዓቢኻ ኣነ ኣኽለኒ ሕጂ ዕዳይ ዝውድኣሉ ከፊለ ኮፍ ክብለሉ እየ ዝብል እንድሕር ኮይኑ ዕድመ እዩ ወሳኒ። ድሕር ኣብቲ ዝዓበየ ዕድመ ገለ እንተሊኻ ካብ ሕጂ ሰሪሐ ዘምፅኦ ኢንካም የለን ትብል እንድሕር ኮንካ፣ ወይ እውን ኢንቨስት ገይረ ኣግሬሲቭ ከይደ ዘምፅኦ ኢንካም የብለይ ትብል ኮንካ ግን ተጓየ ዕዳኻ ክትከፍል እታ ዘላ ንእሽተይ ገዛ ድያ ንገለ ፔይድ ኦፍ ጌርካ ሴቭ ግበራ። ድሕሪኡ እንታይ ግበር? ኢንሹራንስ። ኢንሹራንስ ከዓ ሜክ ሹር በቲ ቫልዩ ኦፍ ዘላቶ እታ ገዛ ሕጂ፣ በቲ ቫልዩ ኦፍ ዘላቶ እታ ቢዝነስ ሕጂ፣ በቲ ቫልዩ ኦፍ ዘላቶ እታ መኪና ሕጂ። እንድሕር እታ ገዛ 700,000 ቫልዩ ኣለዋ፣ ዋጋ ከተውፅእ ትኽእል እንድሕር ኮይና ኣብዛ ግዜ እዚኣ ኢንሹራንስካ ካብ 700,000 ንታሕቲ ክኸውን የብሉን። ኣብ ዝሓለፈ ርኢና ኢና። ኣብዚ ዓዲ ዘለኹ ዓዲ ኮሎራዶ ብዙሕ ተቃፂሉ ብዙሕ ገንዘብ፣ ሕጂ እቲ ሰብ ኣይፈልጦን ኢና ኢንሹራንስ፣ ራይት? ብቀደም ሓንሳብ ሴት ምስ ገበሩ ናይ 200 ናይ 300 ብኡ ፀኒሑ ኢንሹራንስ ሰን ኣብ ዝቃፀለሉ ዘሎ ግዜ ግን ናይ 500 ናይ 600 ቫልዩ ኮይኑ እቲ ገዛ ኣብ ኒውስን ኣብ ገለን መፅዩ። እንታይ ኮይኑ ሽዑ? ተን ኢንሹራንስ ናይ 200,000 እንዳኣሊ ዘለካ ኢንሹራንስ ንካ 200,000 ለሞ እታ ገዛ መስሪቶም ኣቢሎም ጠዋሊ ተኻኢሎም ጠጠው ኢላ። This is a lot ኒውስ መፅዩ ከይተረፈ እዚ ማለት እዩ። So እዚ ከየጋጥመካ ኩሉ ሻዕ ኢንሹራንስካ ኣፕዴት እንዳገበርካ እዩ። እቲ ናትካ ሊያቢሊቲ ዝብል ሊያቢሊቲ ቫልዩ ኦፍ ናይቲኣ whatever ኣፕዴት እንዳገበርካ ክትከይድ ኣለካ at least ኣብ ዓመት። ምክንያቱ እቲ ኮስት ኦፍ ጉድ፣ እቲ ኮስት ኦፍ ንዕኡ እቲ ንዕኡ ክሰርሕዋ እንድሕር ኮይኖም ሃይ እዩ፣ ሃይ እንዳኸደ እዩ ዝኸይድ ዘሎ። It's just it's technically as inflation goes, things are goes ማለት እዩ። ኣብ ዓመት ኣብ ዓመት ኣብ ዓመት ኣፕዴት እንዳገበርካ ክትከይድ ኣለካ ማለት እዩ። Okay, what about option like call and put it is a good option like call and put in a good, well, call option is, I don't know, call option ዲኻ ትሓተን ዘለኻ ዓብዲኔር ዋላ እንታይ እዩ? Call option ናይ ስታክ ዲኻ ትሓተን ዘለኻ? Put it in a good, can you retweet ግበራ እታ ሽማ። Okay, ብላታ ዮሴፍ፣ እንታይ እዩ ዘሎ? 10.50 እዚ ኢንተረስትኻ ጥራሕ ኣይኹን 10.50፣ 10.50፣ 10.50 እንድሕር ኢንተረስትኻ ኮይኑ maybe ንስኻ እንታይ ኢኻ መስልካ? Just according that variable interest ኣለካ። Is it SBA business loan or commercial? Yes. Is this, yes. Okay. Yes. Okay. Business loan or commercial እንድሕር ኮንካ ያ 10.5 ማለት ቫሪያብል ኣለካ። Very hard ኣብዚ ሕጂ እንታይ እዩ እቲ DCR ዝበሃል ኣሎ፣ ንሱ እውን ኮንትሮል ክገብርኦ ዘሎ። ሕጂ ኢንተረስት ኣብ ምውድኦም እዮም። ቁሩብ ኣብዚኣ ዓቕሊ ክትገብር እየ ክዛረብ። As long as እንድሕር ትኸፍላ ኣሊኻ ኮንካ፣ if you are okay ፔይመንትኻ ትኸይድ እንድሕር ኣሊኻ ፈደራል ወዲኦም እዮም ዝመስሉ ሕጂ። I don't think so ሃየር ዝገብሩ ሕጂ ኣይመስለንን። ኣኮርዲን ሰፕተምበር ኣይገብሩን እዮም። ስለዚ ኣይመስለንን ሃየር ዝገብሩ። ስለዚ ሃየር ኣይገብሩን እዮም። ኮመርሻል ሎን እንድሕር ኮይኑ I know ሕጂ ሪፋይናንስ ገብሮ ከም ዘይትኽእል ፈልጥ እየ። ከቢድ እዩ of course፣ ምክንያቱ just a lot of times ማለት ሕጂ ዘለካ ገንዘብ እንድሕር ከፊልካ እቲ ናቶም DCR እንድሕር ድሓን ኮንካ ኣብኡ እቲ debt ratio service ድሓን እንድሕር ኮንካ ተፀሚምካ እንተሓሊፍካያ እታ ኢንተረስት within 6 months ድሕሪ 6 ወርሒ ዳውን ክትከውን እያ ትኽእል እያ። Either you can just put it refinance እታ ገዛ whatever ክትገብራ እንድሕር ዝከኣል ኮይኑ እቲ ኣርም ክትወስድ ደስ ይብለኒ ማለት 5 years ድዩ 7 years ድዩ ዋላ ካልእ ካልእ ማለት እዩ። Somehow ዮሴፍ, you have a lot of things, contact me in private. ዮሴፍ፣ ብላታ ዮሴፍ፣ say that, say ብላታ ዮሴፍ ኣብ ፌስቡክ መሰንጀር ብላታ ዮሴፍ ኢልካ ኮንታክት ግበረኒ ብውሽጢ መሰንጀር ናተይ፣ we can just talk። ኣብ ቁርብ ኤክስፐሪንስ ኣለኒ ድሓን ኣብኡታት we can talk ማለት as a business loan, as a commercial እንድሕር ኮይኑ we can speak ማለት። Yes, it's stock call. Okay, ኣብዱ፣ stock call, yeah, call option, it's always good ማለት እንታይ እዩ ዝብል ዘለኹ ሕጂ? It's always good. How good are it? ንስኻ ንፍዕ ድኻ ማለት ሲ እዚ ኮል ኦፕሽን ዝበሃል ኣብ US ጥራሕ ኢና ንጥቀመሉ፣ ኣብ ካልእ የለን። ንፉዕ ድኻ ንስኻ? ኣነ ንባዕለይ ኢንቨስት እያ ዝገብር፣ ኣብኡ ኢንቨስት ኣይገብርን እየ። So ንፉዕ እንድሕር ኮንካ yeah, it's good, it's always good. Yeah, call option is good, but as you tweak is if you are good on it. ንፉዕ ክትከውን ኣለካ ማለት እዩ። So I think so ፍሪ ዝኾነ ሕቶ እዩ ነርና ናይ ሰንበትና ጌርናዮ። ካልእ ሕቶ ተለኩም ዶ ይኸውን? ብላታይ ሰብ ግን contact me through my Facebook, we can speak about it. ምክንያቱ ናትካ ብዙሕ እዩ፣ ቢዝነስ ሎን፣ ኮመርሻል፣ ካልእ ካልእ ስለ ዝኾነ we can just talk about it. ሕቶ እንተልዩ ፅቡቅ፣ እንተዘየልዩ ግን በቲያ ዝምፃና ሕቶታት ኩሉ ሻዕ ዝምፂኹሞ ዘለኹም ሕቶ እውን ናይ ባዕሉ ቪድዮ እውን ተሰሪሑ ክመፅእ ኣለዎ ባህላይ። Thank you ብላታ። I have your phone. Okay, yeah, just text me. ቴሌፎን እንተልዩካ ቴክስት ጌርካ ብላታ ዮሴፍ ኢልካ ቴክስት ግበረለይ ኢኻ። Just say that ብላታ ዮሴፍ ኣብዚኣ ዘንባ ዘለኹ። I'm not gonna forget it. So okay, can we go? Can we go? One 20 ገለን ሰባት ኣለኹም፣ ዋላ ኣብ ዩቱብ ኣለኹም ጋለ ኣለኹም። Can we go? One, two, three. ሰላም ክምዛሕ። ባባይ ከምቲ ልሙድ። Thank you.